ክቡራት ተኸታተልቲ ሳሚ ቲቪ፣ ከመይ ትውዕሉ? ሎሚ መበል 27 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን፣ ጉዕዞ ተጋዳላይን ህዝብን ኣብ ግንባር ደቀምሓረ፣ ንዛዛሚ ኲናት፣ ንዛዛሚ ዓወት። እቲ ንጸሓይ ዝዳረግ ብርሃና ኳዕ ኣቢላ ከተብርሃሎም ዘምሰየት ወርሒ፣ እንተስ ሰልችዋ ዋላስ ከተጉድዖም መሪጻ፣ ከም ጋዝ ጭልምልም እናበለት ትቕህም ነበረት። ወዳምር ኳሌታ ናይ ኢዱ ብምስብሳብ ኣዒንቱ ኣጨምጭሙ ናብ ሰዓቱ ረኣየ። ልክዕ ሰዓት 10:15 ኮነ። ካብ ጉራዕ ክሳብ እንዳ ደቆ ብወገን ተጋደልቲ ዝቐጸለ መጥቃዕቲ ኣድመጸ። እቲ ክታኸስ ዝጀመረ ተጋዳላይን ዘማችን በቲ ዕሙር ጓይላ ናይቲ ኲናት ድቃሱ ንእለቱ በረረ። መሬት ብሓበር ጠያይት ተሰለመ። ብቦምባታት ናይ ኢድ ሂም ጅም እናበለ ንመሬት ኣናወጾ። ኣርበሽታት ነጎዳታት ክጥዕም ንመሬት ነቕነቖ። በጠሎነ ሰለስተ ምስ ወተሃደራት ጸላኢ ተሓናነቐት። ናብቲ ቁልቁል ናይቲ ታሕተዋይ ክፋል ናይቲ ዓዲ ገዛውቲ ተወርወረት። ኣዛዚ በጠሎን ወዳምር እውን ምስኣ ሃጀመ። ነቲ ዝመርሖ ሰራዊት ብቆራጽነት ኣወሃሃዶ። ንቁልቁል ገጾም ንምህዳም ክንቆቱ ከለዉ፣ መጀመርያ ወዲ ኣሰፋው ኣዛዚ ጋንታ፣ ደድሕሪኡ ደንበላስ መራሒ መስርዕ፣ ደድሕሪኡ ድማ ወዲ ዳምር ምስ ኦፕሬተሩ ሰጎሙ። ወዲ ዳምር በታ ንእሽተይ ረድዮ ርክብ ኣብ ጸጋማይ ኢዱ ዝጨበጣ፣ "ሃለው ሃለው" እናበለ ጎየየ። ነዚ ድምጺ ናይ ሃለው ዝሰምዑ ወተሃደራት ጸላኢ ኣብ መረባብዕ ዝተሰኻኽዑ ብጥይት ኣብ ኣፍ ልቡ ሃረምዎ። ናብ ኩርናዕ ብጥንቅልዒት ብሕቑኡ ወደቐ። "እእ" ትብል ድምጺ ሓንሳብ ኣስምዐ። ደንበላስ ነቶም ወተሃደራት ብልዕሊ ገዛ ኣሕሊፉ ቦምባ ደርበየሎም። ሽዑ ወዲ ኣሰፋው ደንበላስ ኢሉ ድሕሪ ምድሃይ፣ ብሬን ዝሓዙ ሰባት ነዚ ቦታ ኣትሒዝካ ነዚ ሬሳ ናይ ወዲ ዳምር ኣውጻዮ በሎ። ደንበላስ ንመድፍዓጂ ብሬን ብርሃነ ፍታው ምስ ካልኣዩ ነቲ ቦታ ኣትሒዙ ናብቲ ሬሳ ተመልሰ። ደንበላስ ሽጉጥ፣ ረድዮ ርክብ፣ ኣብ ጃኬቱ ዝረኸቦ ከይናታትን ንኦፕሬተር ወጣት ማለት ንበረኸት ኣረከቦ። ነቲ ሬሳ ተሰኪሙ ደንበላስ ኣብ ለግሲ ኣውጽኦ። ኣዛዚ ጋንታ ወዲ ኣሰፋው ክልተ ሰባት ዘቃብርዎ መደበሉ። ንሳቶም ድማ ሓሊባይ ዓሱስ፣ ፍጹምን ይበሃሉ። ኣብ ጥቓ ሓንቲ ገበላ ህድሞ ክኹዕቱ ጀመሩ። ኦፕሬተሩ ናብኦም መጺኡ፣ "እዚ ደኣ ድኹዒ እንድዩ?" በሎም። "እወ ሓቅኻ፣ ሓውሲ ድኹዒ እዩ። እዚ ካልእ መሬት ትኹል እምኒ ኮይኑ ምኹዓት ኣብዩና" በሎ ደንበላስ። ካብቲ ቦታ 50 ሜትሮ ንድሕሪት ኣብ ጥቓ ቤት ትምህርቲ ጉራዕ ኣንጎሎ ገዛ ኣብ ጎና ኹዒቶም ቀበርዎ። ወዳምር ሓላፊ በጠሎኒ ክንሱ ምስ ጋንታ ብምእታው ንሓይሊ ነጢሩ ኣብቲ ህሞት እቲ እውን ጋንታ ዳርጋ መስርዕ እያ ተሪፋ ዝነበረት። ስለዚ ወዳምር ምስ መስርዕ እናሃጀመ ብምስውኡ ጅግንነቱ ኣዝዩ ንደንበላስን ደቂ መስርዑን ገረሞም። ንዛዛሚ ኲናት ብዓወት ንኽዛዝምዎ እንደገና መብጽዕኦም ኣሐደሱ። ተጋደልቲ ንስውኣቶም ብጾቶም ንኽቐብርዎም ሓጺር ግዜ ጥራይ እዩ ነይሩ እቲ ዕድል። ሰብስ ታሪኹ ደኣ እምበር ይጸብቕ፣ ከምቲ ኣምላኽ ዝበሎ፣ መሬት ኢኻ እሞ ኣብ መሬት ክትምለስ ኢኻ ስለ ዝበሎ፣ መልክዑ ታሪኹ ጥራይ ስለ ዝኾነ፣ ነቲ ተባዕ ተጋዳላይ ስውኦም ኣብ ፈቐዶ ብሩኽ መሬት ኤርትራ እዮም ዝቐብርዎ ዝነበሩ። ስለዚ ተጋዳላይ ኣብ ኲናት ጉራዕ ኣብ ወጥሪ ስለ ዝነበሩ፣ ንስውኣት ብጾቶም ኣብቲ ገበላታት ናይቲ ገዛውቲ እዮም ቀቢሮሞም። ኣብዚ ተጋዳላይ ነቲ ዘጋጥሞ ዝነበረ ሽግር ከም ጸባ እምበር ከም መሪር ኣይረኣዮን። ነቲ መሪር ንኸምዕሮ ብተወፋይነት ይቃለስ ነበረ። ዝገርም ተኣምር እዩ። ሓለፍቲ ተጋደልቲ ከምቲ ወትሩ ኣብ ዓውደ ኲናት ዝገብርዎ ተወፍዮም ብኣብነት ክስውኡ ክብጀዉ ከለዉ፣ ኣዘዝቲ ወተሃደራት ጸላኢ ግን ኣብታ ለይቲ እቲኣ ከምቲ ልሙድ ዝገብርዎ ግባእ እናበሉ ንድሕሪት ንዝሃደሙ ወተሃደሮም ብጥይት መንከልዎም። እንተኾነ ወተሃደራት ጸላኢ ክለቁ ኣይከኣሉን። ኣብ ገዛውቲ ናይ ጉራዕ ተሰኻኽዑ። ካብ ቀደሞም ብለይቲ ኣንፈቶም ጠፊእዎም ከም ጸሓይ ዝዓረበት ኣባጊዕ ስለ ዝኾኑ ኣራሪኻ ከተልቅቖም ኣሸጋሪ እዩ ዝነበረ። እቲ ድቕድቕ ጸላም ብብርሃን ምስ ተተክአ፣ እቶም ብጸጋም ናይ ጉራዕ ኣብ ጎልጎል ዝነበሩ ክልተ ታንክታት በዓል ወደልሒሎ ዝርከብወን ኣሰንዮም ንድፋዕ ጸላኢ ተደቕደቑ። ተጋደልቲ ብየማን ጸጋም ጠያይት ጸላኢ እናተኻዕዎም ኣብ ልዕሊ ድፋዓት ጸላኢ ቦምባታት ኢድ ኣእተዉ። ወተሃደራት ጸላኢ ናይተን ታንክታት T-55 ዝዓይነተን ድምጽታት ምስ ሰምዑ ብራዕዲ ተዋሕጡ። ኣብ ጸጋማይ ጎኒ ጫፍ ናይ ጉራዕ ኮይኑ ብክሻፋ ነቲ ኩነታት ቀይሕ ተዓዘቦ። ንሱ ክሻፍኡ ብምጥዋይ ንቕድሚት ረኣየ። ተወስ ዝብል ወተሃደር ኣይረኣየን። "ሃዲመን እየን መስለኒ፣ የለዋን" በሎ ቀይሕ ንኣብ ጎኑ ዘድፍዐ ኣማኑኤል። ብኹሉ ወገን ናይቲ ዓዲ ህጁም ኮነ። ተጋደልቲ መዓጹ ናይቲ ገዛውቲ ብመንደቕ ጽግዕ ኢሎም እናኸፈቱ ነቲ ዕንይንይ ክብል ዝሓደረ ወተሃደር ጸላኢ ቆመጥዎ። ገለ ወተሃደራት እውን ነፍሰ ቅትለት ፈጸሙ። ሓደ ገዛ ድሕሪ ሓደ ገዛ ክፍተሽ ጀመረ። ኣብ ሓደ ዓቢ መረባዕ ንመኽዘን ተባሂሉ ዝተሰርሐ ኣስታት 500 ወተሃደራት ተዓቒቦም ነበሩ። ተጋደልቲ ድማ ሃጀምዋ። ብጎንን ቅድሚኣን ቦምባታት ኢድ ኣርቢጂን ክወድቃ ምስ ጀመረ፣ በተግ ኢሎም ወጺኦም ናብ ዓዲ ጎልጎል ገጾም ክሃድሙ ጀመሩ። መላስ ኣውያት ዘይብሎም ከኣ ተረፉ። በጦሎኒ 3 ነዞም ወተሃደራት ክትቀዝፍ ከላ፣ ከም ዋጋ ናይዚ ዓወት ነቲ ብሉጽ መድፋዓጂ ወዲ ዓንደ ከፈለት። ንዝሃደሙ ንምርካብ ጉየ ከም እግርኻ ኮነ ናብ ዓዲ ጎልጎል ገጾም። ጉራዕ ከኣ ሓራ ወጸት። ተጋዳላይ እግሪ እግሪ ጸላኢ እናሰዓበን እናቐሽመደን እናመረኸን ናብ ዓዲ ጎልጎል ክምርሽ ከሎ፣ ናይ ታንክታት ጸላኢ ቦምባታትን ኣብ ጎኑን ኣብ ቅድሚኡን ድሕሪኡን ዓለበ። ተጋደልቲ ንዓዲ ጎልጎል ገጾም ኣብ ዝመረሹሉ ህሞት፣ ጉየ ከም እግርኻ እምበር፣ መስርዖምን ጋንታኦምን ሓይሎምን ኣበይ ከም ዘለዉ ዘይፈለጡሉ ንቕድሚኦም ጥራይ ምውርዋር እዩ ነይሩ። ከምዚ ስለ ዝነበረ፣ ገለ ደድሕሪ ንዓዲ ጎልጎል ዝሃደሙ ክስዕቡ ከለዉ፣ ገለ እውን ንጸጋም ብምዕጻፍ ንድፋዓት እንዳ ኣሜሪካ ዝተባህለ ቦታ መዓኮሩ ንዝሃበ ጸላኢ ሰዓብዎ። እዚ ኸነታት ጸላኢ ብወተሃደራት ጸላኢ መሊኡ እዩ። ከባቢታት ብፈንጂታት ከም ዝመልአ ዝቐምሰለ ኣታኽልቲ ይሕብር። ተጋደልቲ ኣብዚ ኸነታት ምስ ነኸሱ እውን ኣብ ልዕሊ ሬሳታት ወተሃደራት ጸላኢ ተጓዕዙ። መራሒ መስርዕ መርሃዊ ቀለታ በዚ ምስ ብጾቱ እናተጓዕዘ ከሎ ብቕድሚት መሪሑ ንገለ ካብቶም ዝመርሖም መስርዑ ሒዙ ካብ ሓደ ሬሳ ናብ ካልእ ሬሳ ጥር ኢሉ ረገጸ። እቲ ምዉት ወተሃደር ኣብ ልዕሊ ምዉት ብቁልቁል ኣፉ ዝደቀሰ ወተሃደር ንእግሩ ብምጽዋር ምስ ሰኣኖ ከም ኩዕሶ ንላዕሊ ኣንጠሮ። ወሃቢት ክብልን ካላሽኑ ዓሚሩ ኣፈሙዙ ንቁልቁል ኣፋ ተኺሉ ጥይት ክመልሰሉን ሓደ ኮነ። መርሃዊ ጉዕዝኡ ቀጸለ። ወዲ 28 ዓመት መርሃዊ ቀለታ ንልዕሊ 10 ዓመት ኣብ ሓርነታዊ ኲናት ዘሳተፈ እዩ። ንሳቶም ኣብ ከባቢ ድፋዓቶም እንዳ ኣሜሪካ ከለዉ ሰዓት 10 ቅድሚ ቀትሪ ኮነ። ኣብ ኲናት ካብ ዝጽመዱ መበል 24 ሰዓታት ማለት እዩ። ዝማረኽዎ ስቃጥላታት ጎርጉሽ እናበልዑ ተጸጊዖም ኣብ ከነናታት ንርብዒ ሰዓት ኣቢሎም ኣጽለሉ። መርሃዊ ኣብ ዝተጸግዓሉ ቦታ ድቃስ ንእለቱ ወሰዶ። ኣብ ከውሊ ስለ ዝደቀሰ ደቂ ጋንትኡ ጋንታ ድሽካ ዝደቀሰላ ቦታ ኣይረኣይዎን። ከውሊ እያ ነይራ። ድሕሪ ቁሩብ ደቓይቕ ናይ ድቃስ መርሃዊ ተበራበረ። ኣዒንቱ እናሓሰየ ደው ብምባል ኣብቲ ከነናታት የማን ጸጋም ኣቋመተ። ኩሉ ተጋዳላይ ቀደም ገዲፍዎ ንዓዲ ጎልጎሉ ተበቂጹ እዩ። መርሃዊ ልቡ ካብቲ ንቡር ንላዕሊ ክትሃርም ተሰምዓቶ። ብረቱ መዚዙ ከናለኻል ንቕድሚት መረሸ ንጋንትኡ ንኸርክብ። ናብቲ እንዳ 70 ክፍለ ሰራዊት ዘጠምት ቦታ ዝሕውስ ከነናታት ጎፍ ንጎፍ ብሃንደበት ምስ ዓሰርታት ወተሃደራት ጸላኢ ንሶም ከኣ ብኔው ክመጹን ተራኸቡ። መርሃዊ ነቲ ዕሙር ዝጸንሐ ካላሽኑ ብንጥፈት የማን ኣፍ ብምኽፋት ብኣድራጋን ብሽምጥን ጠያይት ነዝሓሎም። ሸውዓተ ወተሃደራት ጸላኢ ቀተለ። እቶም ዝተረፉ ኸኣ ንዕኡ ብግንባሩ ጥይት ኣእተውሉ። መርሃዊ ቀለታ ብመስዋእትነት ካብዛ ዓለም ተፈልየ። ኣብዚ ኲናት እዚ ኣብ ጎኒ ህዝባዊ ሰራዊት ሓርነት ኤርትራ ብምስላፍ ልዕሊ 3000 ገባር ማለት ሲቪል ኣብ ውግኣት ምውጻእን ኣብ ዕጥቅን ስንቅን ምቕባልን ብጅግንነት ተሳተፉ። ልዕሊ 1500 ዝኾኑ ምልሻ እውን ምስ ህዝባዊ ሰራዊት ሓርነት ኤርትራ ተሰሊፎም ተዋግኡ። ኩለን ኣዴታት እውን ኮረንሾ መግቢ ኣብ ምድላው ተሳተፋ። ስለዚ ክቡራት ተኸታተልቲ ሳሚ ቲቪ፣ ጽን ኢልኩም ስለ ዝሰማዕኩምኒ እናመስገንኩ የቐንየለይ። ቤተሰብ ሳሚ ቲቪ ንምዃን ሳብስክራይብ ጠውቑ። የቐንየለይ።